ሓይልታት ኢትዮጵያ ዶብ ጥሒሶም ዝብል ክሲ ሱዳን ኣቕሪባ ነቲ ዞባ ናብ ዝኸፍአ ሓደጋ ከየስዕበሉ ተጠንቅቓላ። መራሒ ውድብ ናጽነት ትግራይ ፖለቲከኛ መሓሪ ዮሃንስ ምስ ሓይልታት ትግራይ ኮይኑ ይቃለስ ከም ዘሎ ገሊጹ። ኣብ ትግራይ ዝካየድ ዘሎ ኩናት ኣብ ሰላማውያን ህዝብን ኣብ ማዓስከር ስደተኛታትን ዝነብሩ ኤርትራውያን ስደተኛታት ብዙሕ ግፍዕን ቅትለትን ከም ተፈጸመ ዝተፈላለዩ ምንጭታት ይሕብሩ ኣለዉ። ንሎሚ ምስቲ ኣብ ማዓስከር ስደተኛታት ሕጻት ዝተተሓዘ ካብቶም ግዳያት ዝተላእከልና ጽሑፍን ሓደ ካብ ተጣበቕቲ ነቲ ኩነታት እናተኸታተለ ሓበሬታ ዝእክብን ዘሎ ዝገበርናዮ ቃለ ምሕትት ኣለና። እቲ ሓበሬታ ካብ ዝተፈላለዩ ሰባት ነበርቲ እቲ ማዓስከር ዝእከብ ዘሎ ብምዃኑ ተወሳኺ ሓበሬታን ዝእከብን ዘሎ ድሒሩ ዝተረኽበን ካብ ካልኦት 17 ነበርቲ መደበር ስደተኛታት ሕጻት ዝተኣከበ ሓበሬታ ካብዚ ሎሚ ቁርብ ፍልይ ዝበለውን ኣቶ ከሰተ በራኺ ዓዲምናዮ ዝሃበና ሓበሬታ ኣብ ዝቕፅል መደባትና ከነቕርቦ ኢና። ብዛዕባ ክታበት ዝበሃል ጉጉይ ሓበሬታ ዝምልከትን ካልእ ትሕዝቶን እውን ኣለና። ከም ልሙድ ናይ ኢብራሂም ዓሊ ሰሙናዊ መደብ ስፖርት ኣካል መደብና እዩ። ነዚ መደብ ክትከታተሉ ዝዕድመኩም ኣዳላውን ኣቕራቢ ነዚ መደብ ቤነ ሰመረ። ሕጂ ብቐጥታ ናብ ዕለታዊ ዜና ካልፈኩም። ቀንዲ ነጥብታት ዜና ኣብ ዝሓለፉ 24 ሰዓታት ኣብ ቪክቶርያ ዝተገብረ ናይ ኮቪድ-19 ምርመራ ናይ 25144 ሰባት ውፅኢት 2 ሰባት በቲ ቫይረስ ተረኺቦም። ኣብ ብሪጣንያ ልዕሊ 15 ሚልዮን ህዝቢ ናይ ፈለማ ክታበት ኮቪድ-19 ተኸቲቡ። ናይ ኣሜሪካ ፕሬዚደንት ጆ ባይደን ጽኑዕ ናይ ጠበንጃ ሕጊ ክህሉ ፀዊዑ። ውድድራት ቴኒስ ኣውስትራልያ ኦፕን ተዓዘብቲ ኣብ ዘይብሉ ሜዳታት ቀፂሉ። እዚ ሬድዮ ኤስቢኤስ ብቋንቋ ትግርኛ ዝፍኖ መደብ እዩ። ኣብ ቪክቶርያ ኣብ ዝሓለፉ 24 ሰዓታት ናይ ኮቪድ-19 ካብ ዝተገብረሎም ናይ 25144 ሰባት 2 ሰባት ተረኺቦም። እቲ ሓደ ኣብ ውሽጢ ማሕበረሰብ፣ እቲ ሓደ ድማ ካብ ናይ ሆቴል መወሸቢ ዝተረኽበ እዩ። እቲ ኣብ ማሕበረሰባት ዝተረኽበ መልከብቲ ምስቲ ናይ ሆቴል ሆሊዴይ ኢን ዝተሓሓዝ ኮይኑ ዛጊት ምዚ ቀለበት ዝተሓሓዝ ምዃኑ ፕሪምየር ዳንኤል ኣንድሪውስ ኣረጋጊጹ። She is asymptomatic. She had worked in a psychiatric unit at the Alfred and on psychiatric wards at the Northern Hospital in Broadmeadows. Even though this individual's እታ ተለኺፋ ዘላ ምልክታት ዘይተረኣያ ኮይና ኣብ ሆስፒታል ኣልፍሬድ ኣብ ናይ ብሮድሜዶውስ ኣብ ሳይካትሪክ ዋርድ እትሰርሓ ናይዚኣ መልከብቲ ዘይተረጋገፀ እንተኾነ እኳ ንምክትታልን ፈጣን ግብረ መልስን ክበሃል ከም ሙሉእ ብምሉእ ዝተለኽፈት ጌርና ሒዝና ኣለና። ኩሎም ምስኣ ዝቐረቡ ተፈልዮም ምርመራ ተገይሩሎም ኣሎ። ከም ዝፍለጥ እቲ ኣብ ብሪጣንያ ዝተኸስተ ብርቱዕ ናይ ምልባዕ ባህሪ ዘለዎ ፍሉይ ዓሌት ኮሮና ቫይረስ ኣብ ማሕበረሰብ ከም ዝኣተወ ድሕሪ ምፍላጡ እቲ ቫይረስ ከይላባዕ ቪክቶርያውያን ንሳልሳይ እዋን ን5 መዓልታት ፀንሕ ማለት ክሳብ ዝመፅእ ረቡዕ 17 ለካቲት ኣብ እፅዋት ሂቦም ኣለዉ። በዚ መምርሒ መሰረት ኣብያተ ትምህርትን ኣዝዮም ዘየድልዩ ድኳናትን ተዓፅዮም ኣለዉ። በዚ ድማ ሜልበርን ከምቲ ናይ ዝሓለፈ እዋን ሙሉእ ብምሉእ ተዓፅያላ። ነበርቲ ካብ ገዝኦም ክወፁ ዝኽእሉ በዞም ስዕቡ ምክንያታት ጥራዮም ንኣድላይ ሸመተ ንምእላይ ፅጉማትን ሕሙማትን ኣብ መዓልቲ 2 ሰዓታት ስፖርት ኣብ ገዛ ኮንካ ክስራሕ ዘይከኣል ንምስራሕን ንፍሉይ ጉዳይ ዝፍቀደሎም እንተዘይኮይኑ ነበርቲ ካብ ገዝኦም ልዕሊ 5 ኪሎ ሜትር ክጓዓዙ ኣይፍቀድን እዩ። ነበርቲ ከተማ ጎልድ ኮስት እቶም ናይ ፈለማ ኣብ ግዝኣቶም ዝኽተቡ ምዃኖም ናይ ኩዊንስላንድ ፕሪምየር ኣነስቴዥያ ፓልጀ ኣፍሊጣ። ሰመዚ ነቲ ክታበት ኣብ ፍሉይ ቦታታት ናይ ከተማታት ኬይንስ፣ ታውንስቪል፣ ሳንሻይን ኮስት፣ ጎልድ ኮስትን ከምኡውን ሰሜንን ደቡብን ብሪስቤንን ምድላዋቶም ወዲኦም ኣለዉ። ኣውስትራልያ ኣብ ሰሙን 80,000 ዶዛት ናይ ፋይዘር ክታበት ክትቅበል እያ። ኣብዚ መወዳእታ ወርሒ ንዓበይትን ሰራሕተኛታት ጥዕናን ክታበት ክኽተቡ ተመዲቡ ዘሎ መደብ ኣብ ተግባር ንምውዓሉ ኩሉ ምድላዋት ከም ተወደአ መንግስቲ ፌደራል ገሊጹ ኣሎ። ትሕቲ ዜሮ ኣብ 70 ዲግሪ 140,000 ዶዛት ክታበት ዝኽዝኑ 11 መኽዝናት ክታበታት ፋይዘር ተዳልዮም ኣለዉ። ኖርዘርን ቴሪቶሪ መዓዝ ክታበት ኮቪድ-19 ከም ዝጅመር መደባ ከተፍልጥ እያ።
ምክትል ቀዳማይ ሚኒስተር ማይክል ማኮማክ ንኤቢሲ ከም ዝገለጸው ክታበት ኣብ ርሑቕ ከባቢታት ምብጻሕ እቲ ከበደ እዩ ክኸውን ኢሉ I'm not saying it won't be flawless, but we want to make sure we get it right. I mean, our quarantine system obviously is not flawless. ሕፅረታት ኣይህሉን እዩ ኣይኮንኩን ዝብል ዘለኹ እንተኾነ ቁኑዕ ስራሕ ንኽስራሕ ከነረጋግፅ ኢና እቲ ናትና ናይ ውሸባ ስርዓት ሕፅረታት ዘለዎ ምዃኑ ርዱ እዩ ማለተይ ነገራት ብዘይ ሓሰብካዮ ይኸዱ እዮም ኣብቲ መላእ መስርሕ ክታበት ፀገማት ክፍጠሩ ወይ እውን ከይፍጠሩ ይኽእሉ እዮም ኣብ ብዙሕ ዓመታት ካብ ዝረኣናዮ ናይ ሎጂስቲክስ ኣሰራርሓ እቲ ዝዓበየ ስራሕ ክኸውን እዩ ተስፋና ብዘይ ፀገም ክውዳእ እዩ ኣብ ገለ ክፋላት ኣውስትራልያ እቲ ክታበት ብዝቐልጠፈ ክበፅሖም ክደልዩ ክንርኢ ኢና ናይ ፌደራል ሚኒስተር ጥዕና ግሬግ ሃንት ናይ ኣስትራዜኔካ ክታበት ኣብ ዝመፅእ ሰሙን ንክፍቀድ ብዝምልከቱ ኣካል ክፀድቕ ትፅቢት ከም ዝግበር ኣፍሊጡ ኣሎ ብዘይካ ኣብ ቪክቶርያ ካብ ሎሚ ኣትሒዘን ኩለን ክፍላተ ግዝኣት ኣውስትራልያ ካብ ወፃኢ ዝኣትዉ ዝፍቀዶም ብዝሒ ህዝቢ ወሲኸን ኣብ ወፃኢ ፍሉይ ዓይነት ዘርኢ ኮሮና ቫይረስ ብምስጋእ ናብ ኒው ሳውዝ ዌልስ ኩዊንስላንድን ዌስተርን ኣውስትራልያ ካብ ወፃኢ ዘእትዎ ብዝሒ ሰብ ካብ ወርሒ ጥሪ ጀሚሩ ብፍርቂ ጎዲሉ ነይሩ ኒው ሳውዝ ዌልስ ሰሙናዊ ካብ ወፃኢ ዝኣትዉ ሰባት ናብ 3,010 ክብል ከሎ ኩዊንስላንድ ድማ 1,000 ህዝቢ ከተእቱ ከተፍቅድ እያ ሳውዝ ኣውስትራልያ ኣብ ሰሙን 4 ሰባት ዝነበረ ናብ 530 ከምኡውን ዌስተርን ኣውስትራልያ ኣብ ሰሙን 512 ከኣቱ ክፍቀድ እዩ ፌደራል ሚኒስተር ጥዕና ግሬግ ሃንት ከም ዝገለጾ ኣብ ቪክቶርያ ተኣውጅ ዘሎ እፅዋ ድሕሪ መውድኡ እቲ ተእትዎ ዝነበረት ብዝሒ ክትክእል እያ ኢሉ ኣብ ቪክቶርያ ብሰን ኮቪድ-19 ናይ 5 መዓልትታት እፅዋ ድሕሪ ምእዋጁ እቲ መንግስቲ ብመደብ ጆብ ኪፐርን ጆብ ሲከርን ክህቦ ፀንሐ ደገፍ ክንዮ መጋቢት ክቕፅሎ ፀቕጢ ወሲኹ ኣንጌሊኬር ኣውስትራልያን ሚሽን ኣውስትራልያን እቲ ክፍሊት ክቕፅል ንመንግስቲ ፌደራል ፀዊዖም ኣለዉ መንግስቲ ፌደራል ነቶም ናይ መንግስቲ ደገፍ ዝረኽቡ ተወሳኺ ገንዘብ ክምውል መደብ ከም ዘለዉ እዩ ዝገልጽ እዚ ንሳልሳይ እዋን ዝተገብረ ምዕፃው ንብዙሓት ማሕበረሰባት ሃስዩ ከም ዘሎ ናይ ሜልበርን ሎርድ ማየር ሳሊ ካፕ ገሊፃ This lockdown number 3 is a major blow for Melbourne, but we can't give up. We've got to stay focused and unified to make sure this 5-day lockdown does not go any longer. ከቢድ ማህሰይቲ ውሪዱ ዘሎ ንሕና ግና ተስፋይ ንቆርፅን ኢና እዚ ን5 መዓልትታት ተገይሩ ዘሎ እፅዋ ኪንዮ ዝመዓልትታት ከይሓልፍ ብኣትኩሮት ብሓባርን ክንሰርሕ ኢና ንኣሽቱ ማሕበረሰባት ቢዝነሳትና ብፍላይ ርጉፅነት ይደልዩ ክድገፉ ድማ ኣለዎም መንግስቲ ብመደብ ጆብ ኪፐር ክኸፍሎ ፀንሐ ክፍሊት ደው ምስ ኣበሎ ብዙሕ ህዝቢ ሓገዝ ክፅበ ምዃኑ ትካል ተጣባቂ ማሕበራዊ ጉዳያት ኣንጌሊኬር ኣውስትራልያ ገሊጹ ኣሎ ብዛዕባ እዚ ጉዳይ ዝተሓቱ መለስቲ 100 ካብ 100 መለስቲ ዝሃብዎ ርእይቶ እዩ እቲ ሓድሽ ሓበሬታ ፌደራል መንግስቲ ነቲ ክህቦ ፀንሐ ደገፍ ከናውሖ ፀቕጢ ክፈጥር ተባሂሉ ዝተገብረ እዩ ኣብ ብሪጣንያ ልዕሊ 15 ሚሊዮን ህዝቢ ናይ ፈለማ ክታበት ኮቪድ-19 ተኸቲቡ ቀዳማይ ሚኒስተር ቦሪስ ጆንሰን ነዚ ንሚልዮናት ተኣፈፍቲ ሰባት ምኽታብ ከም ዓቢ ዓወት ገይሩ እዩ ገሊፅዎ Today we have reached a significant milestone in the United Kingdom's national vaccination program. It has been ሎሚ ኣብ ናይ ብሪጣንያ ሃገራዊ ፕሮግራም ክታበት ርኡይ ምዕራፍ በፂሕና ኣለና እዚ ሃገር 15 ሚሊዮን ህዝቢ ምኽታቡ ዓቢ ዓወት እዩ እዚ ናይ መላእ ሃገር ስራሕ እዩ እንተኾነ ነቲ ምልባዕ ቫይረስ ንምግታእ መላእ ብሪጣንያ ተዓፅያ ዘላ ንኣድለይቲ ኣገልግሎታት እንተዘይኮይኑ ዝበዝሐ ህዝቢ ካብ ገዛ ኮይኑ ይሰርሕ ዘሎ ኣብያተ ትምህርቲ እውን ተዓፅዮም እዮም ዘለው ኣብ መንጎ እስራኤልን ሳይፕረስን ዘሎ ናይ ቱሪዝም ምንቅስቃስ ዳግም ንምብጋስ ክታበት ኮቪድ-19 ዝተኸትቡ ዜጋታትን ካብን ናብን ክበፅሑ ስምምዕ ፈሪመን ናይ ሳይፕረስ ፕሬዚደንት ኒኮስ ኣናስታሲሳርዲስ ነቲ ኣብ ወርሒ ሚያዝያ ዝጅምር ስምምዕ መጊሱ I am very pleased to the high level of our people-to-people contacts. We hope that soon ልዑል ምርኻብ ህዝቢ ምስ ህዝቢ ክገበር ምኽኣሉ ሕጉስ እየ እዚ ዘሎ ጥዕናዊ ኩነታት ናይ ሃገራትና ኣብ ዝቐልጠፈ ናብ ደሓን ተመሊሱ ኣብ መንጎ እስራኤልን ሳይፕረስን ምብፅፃሕ ክጅመር ተስፋ ገብር እስራኤል ኣብ ዝሓለፈ ሰሙን ምስ ግሪክ ተመሳሳሊ ስምምዕ ፈሪማ ነይራ ናይ ኣሜሪካ ፕሬዚደንት ጆ ባይደን ፅኑዕ ናይ ጠበንጃ ሕጊ ክህሉ ፀዊዑ
ኣብ ዝኽሪ ሳልሳይ ዓመት ቅትለት ቤት ትምህርቲ ፓርክላንድ ምክንያት ብምግባር ፕሬዚደንት ባይደን ኣብ ኩሉ መሸጣ ጠበናጁ ናይ ገዛእቲ ድሕረ ባይታ ብዝግባእ ክጽናዕን ኣብ ገለ ጠበናጁ ማዕቀብ ክግበርን ኮንግረስ ነዚ ከጽናዕን ኣተሓሳሲቡ ሚስተር ባይደን ብተወሳኺ ጓንታናሞ ቤይ ከም ዝዓጽዎ ኣፍሊጡሎ ኣብ ዜናታት ኣውስትራልያ ኦፐን ታይዋናዊት ተጻዋቲት ባይታ ቴኒስ ሃሽ ሱዌ ኣብ ናይ ፀወታታት ግራንድ ስላም ንፈለማ ዋና ብረብዒ ፍጻሜ ሓሊፋ እታ ጓል 35 ዓመት ተጻዋቲት ነታ ኣብ 2019 ፍሬንች ኦፐን ኣብ መወዳእታ ውድድር ዝበፅሐት ማርኬታ ቨንድሮሶቫ 6-4 6-2 ነጥቢ ስዒራ ኣውስትራልያ ኦፐን ራብዓይ ዙር ሓሊፋ ዘላ እዝናተ ዓወት ኣብ ውድድራት ግራንድ ስላም ደቂ ኣንስትዮ ሃስ እታ ብዕድመ ዝዓብየት ናብዚ ደረጃ ክትበፅሕ ገይርዋ ኣሎ little bit strange with the crowd and there's a lot of sound out of birds, but it was a great win today because finishing 2 sets, that's really good. Just focus on my game. በዚ ድማ ሃስ ነታ ካብ ዓለም ኣብ ሳልሳይ ደረጃ ትስራዕ ምስ ጃፓናዊት ናኦሚ ኦሳካ ክትገጥም እያ ዝርዝር ሓበሬታ ስፖርት ኢብራሂም ዓሊ ኣብ መደቡ ድሒሩ ክመጽ እዩ ዜናታት ቅድሚ ምዛምና ጽባሕ ዝውዕል ኩነታት ኣየር ቀንዲ ከተማታት ኣውስትራልያ ክሕብረኩም ኣብ ፐርዝ ጽባሕ ዝተሓተ 22 ዝለዓለ 34 ዲግሪ ሴንቲግሬድ ኣብ ኣደላይድ ዝተሓተ 17 ዝለዓለ 33 ዲግሪ ሴንቲግሬድ ኣብ መልበርን ዝተሓተ 16 ዝለዓለ 31 ዲግሪ ሴንቲግሬድ ኣብ ሆባርት ዝተሓተ 13 ዝለዓለ 24 ዲግሪ ሴንቲግሬድ ኣብ ሲድኒ ዝተሓተ 19 ዝለዓለ 26 ዲግሪ ሴንቲግሬድ ኣብ ብሪስበን ዝተሓተ 20 ዝለዓለ 28 ዲግሪ ሴንቲግሬድ ኣብ ዳርዊን ዝተሓተ 24 ዝለዓለ 31 ዲግሪ ሴንቲግሬድ ሰማዕትና ዜና ወዲና ኣለና ምስ ዝተረፉ ትሕዝቶታት መደብና ምሳና ከተምሲዩ ደጊመ ዕድመኩም